ክብረ ሰማዕትና ሎሚ ሶኒ 6 ሓምለ 2020 ወይ ከዓ 29 ሰነ 2012 ዓመተ ምህረት እዩ። መደባትና ብዜና ጀሚርና ድሕሪ ቀትለት ህቡብ ድምፃዊ ሃጫሉ ሁንዴሳ ኣብ ኢትዮጵያ ዘሎ እዋናዊ ኩነታት ዝጠመተ ፀብፃብ ክህልወና እዩ። ባይቶ ክልል ትግራይ ከዓ ሕጊ ምርጫን ምጥያሽ ኮሚሽን ምርጫን ኣጽዲቕሎ ነዚ ዝምልከት ፀብፃብ እውን ክህልወና እዩ። ሰሙናዊ ስፖርታዊ ፀብፃብ እውን ኣስዒብና ሰላም ከመይቀልኹም ዕለታዊ ዜና ነሆም። ኣብ ኢትዮጵያ ክልል ኦሮሚያ ኣብ ልዕሊ ተወለድቲ ሓደ ብሔር ዝተባህሉ ዜጋታት ዘስካሕክሕ መጥቃዕቲ ምውራዱ ነበርቲ ተዛሪቦም በትግፍዒ ቁጥሮም ብትክክል ዘይተፈልጠ ሰባት ከም ዝተቀተሉ እውን ካብቲ መጥቃዕቲ ዝዳሓኑ ሰባት ንቪኦኤ ሓቢሮም ኣለዉ። እንተኾነ እቲ መጥቃዕቲ ኣብ ልዕሊ ካብ ሓደ ብሔር ዝመፅኦም እንተተባህለ እኳ እቲ ሕብረተሰብ ነንሕድሕዱ ዝተዋሰበን ዝተዋለደን ብምዃኑ ዝተጎድኡ ሰባት ካብ ዝተፈላለዩ ብሔረሰባት ከም ዘለዎም ኣመሓዳሪቲ ዞባ ተዛሪቡሎም። ዝሓለፈ ሶኒ ኣብ ኣዲስ ኣበባ ብዘይተፈልጡ ሰባት ዝተቐተለ ድምፃዊ ሃጫሉ ሁንዴሳ ድሕሪኡ ብሰዓበ ጎንፂ ብዙሓት ክሞቱ ከለዉ ብዙሓት ቆሲሎምን ንብረት ዓኒን ከም ሓበሬታ ነበርቲ። ብኻልእ ወገን ዋና ኣመሓዳሪ ዞባ ኣርሲ ኣቶ ጀማል ኣልዩ ኣብታ ዞባ ካብ ዝርከባ 25 ወረዳታት ኣብ 6 መጥቃዕቲ ከም ዝወረደን ናይ 34 ሰባት ህይወት ከም ዝጠፍአን ኣፍሊጡሎም። እቲ ተግባር ካብ ቁፅፅር ዓቕሚ ፖሊስ ወፃኢ ከም ዝነበረን ሓደ ኣባል ፖሊስ እውን ከይተረፈ ከም ዝተቐተለ ሓቢሩሎም። ቤት ጽሕፈት ቀዳማይ ሚኒስትር ኣብ ዝሃቦ ርእይቶ ድማ ኣብ መንጎ ክልተ ብሔራት ግጭት ብምልዕዓል ንኢትዮጵያ ናይ ምፍራስ ዕላማ ዘለዎም ወገናት በድሕሪ መጋረጃቲ መጥቃዕቲ ኣለዉ ኢሉሎም። መንግስቲ ነዚ ተረዲኡ ፌደራል ፖሊስን ሰራዊት ምክልኻልን ምስ ኣካላት ጸጥታ ብምውሃድ ናይ ምክልኻል ስራሕ እንተዘይሰርሕ ነይሩ ካብኡ ዝገደደ መጥቃዕቲ ምወረደ ነይሩ ኢሉሎም። 145 ሰላማውያን ሰባትን 11 ኣባላት ጸጥታን ብድምር ናይ 156 ዜጋታት ህይወት ምሕላፉ ምክትል ኮሚሽነር ፖሊስ ኦሮሚያ ግርማ ገላን ሓቢሩሎም። ዛጊት ኣብቲ ጎንፂ ኢድ ኣለዎም ዝተባህሉ ናብ 200 ዝፀጉዑ ሰባት ከም ዝተታሕዙ እውን መንግስቲ ኣፍሊጡሎም። ኣብ ምዕራባዊ ከተማታት ኦሮሚያ ማለት ኣብ ኣምቦ፣ ነቀምት፣ ግንቢ፣ ሆሮ ጉዱርን ዝኣመሰላ ከተማታት ግን ኣንጻራዊ ሰላም ከም ዝሰፈነን ወኪላትና ይሕብሩለው። ድሕሪ ዜና እውን ክንምላኣሉ ኢና። ፕሬዚደንት ኢሳያስ ኣፈወርቂ ንናይ 3 መዓልታት ዑደት ትማሊ ግብፂ ኣትዩሎ። ብመሰረት መንግስታዊ ሚድያ ሻባይት ፕሬዚደንት ኢሳያስ ምስ ፕሬዚደንት ግብፂ ዓብደልፈታሕ ኣሲስን ካልኦት ሰበስልጣን ግብፅን ተራኺቡ ብዛዕባ ክልቲኦም ዞባሙ ጉዳያት ክዘራረቡ እዮም። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ቀረባ ሰሙናት ኢትዮጵያን ሱዳንን እውን በፂሑ ነይሩ እዩ። ንዚ ብዝተኣሳስር ኣብ ጃፓን ናይ ኤርትራ ኣምባሳደር ስቴፋኖስ ኣፈወርቂ ኣብ ዝለኣኾ ናይ ትዊተር መልእኽቲ ፕሬዚደንት ኢሳያስ ኣብ ጉዳይ ቀርኒ ኣፍሪቃ፣ ጉዳይ ተፋሰስ ኒልን ከምኡውን ማእከላይ ምብራቕን ምስ መራሕቲ ኢትዮጵያ ሱዳንን ግብፅን ብዛዕባ ምሕያል ሰላምን ምትሕብባርን ኣብ ዕቱብን ተኸታታልን ምክክር ከም ዝፀንሐ ኣተንቢዩሎም። ግብፅን ኢትዮጵያን ኣብ ጉዳይ ምምላእ ማይ ሓድሽ ግድብ ህዳሴ ድሕሪ ምስሕሓብ ኣብ ጽዑቕ ልዝብ ተጸሚደን ከም ዘለዋ ይፍለጥ። ኬንያ ተዓፅዩ ዝነበረ በረራ ከም እትጅምር ኣፍሊጣ። ፕሬዚደንት ኡሁሩ ኬንያታ ሎሚ ብዛዕባ ለበዳ ኮቪድ-19 ኣብ ዘሕለፎ መልእኽቱ ነቲ ለበዳ ንምግታእ ተወሲቱ ዝነበረ እገዳታት ምምሕያሽ ከም ዝተገብረሉ ኣፍሊጡሎም። በዚ መሰረት ካብ ሓምለ 25 ጀሚሩ ዓለም ለኸ በረራታት ከም ዝጅምር ኣፍሊጡሎም። ዘቤታዊ በረራታት ድማ ቅድም ኢሉ ኣብ ሶም እዚ ክኽፈት ኣዚዙሎ መራሒ ኬንያ። ኬንያታ ኣብ መልእኽቱ ኣብ ናይሮቢ፣ ሞምባሳን ማንዴራን ዝነበረ ትእዛዝ ካብ ጽባሕ ጀሚሩ ከም ዝለዓል ኣፍሊጡሎም። ተነቢሮም ፀንሑ እገዳ ሕላፍ ሰዓት ግን ንሓደ ወርሒ ክቕፅል ተገይሩሎም። ናይ ጋና ፕሬዚደንት ናና ኣኩፎ ኣዶ ምስ ሓደ ብኮሮና ቫይረስ ተታሕዘ ሰብ ድሕሪ ምርኻቡ ናይ 2 ሰሙን በይናዊ ውሸባ ጀሚሩሎም። ፕሬዚደንት ኣዶ ክውሸብ ዝኸኣለ ሓደ ካብ ዝላዕለዎ ሰበስልጣናቱ እቲ ቫይረስ ምስ ተረኽቦ ሓካይሙ ክውሸብ ስለ ዝመኸርዎ እዩ ከም መግለፂ ወሃቢ ቃልቲ ፕሬዚደንት። እታ ምዕራባዊት ኣፍሪቃ ሃገር ልዕሊ 19,000 ቫይረስ ኮሮና ዝተረኽቦም ኣለዋ፣ ዝመቱ ድማ 117። ኣብ ግብፂ ሓደ ዶክተር ብዛዕባ ድኹም ስርዓተ ጥዕናታ ሃገር ጽሑፍ ብምውፅኡ ከም ዝተኣሰረ ኣሶሲየትድ ፕሬስ ጸብፂቦም። ከምኡውን ሓደ ጋዜጠኛ ብዛዕባ ትክክለኛነት ቁፅሪ ኮሮና ብምሕታቱ ካብ ገዝኡ ከም ዝተወስደን ሓንቲ ነፍሰ ጾር ሰበይቲ ድማ ቴሌፎና ካልእ ሰብ ንኮሮና ቫይረስ ክሕብር ብዝተጠቐመሉ ከም ዝተታሕዘ ተወሲኹ ጸብፂቡሎም።
بمسرت تطابقتي سبعوي مسالات داقيد 10 دوسراتن 6 ጋዜጠኛታትን ተኣሲሮም ኣለዉ እቲ ቫይረስ ካብ ዝረኣይ ጀሚሩ ግብፂ ካብ ዓረባዊ ዓለም ዝበዝሑ ብኮሮና ቫይረስ ተታሕዙ ከም ዘለዋ ይግለጽ ልዕሊ 76,000 ዝሞቱ ድማ ልዕሊ 3,000 መዝጊባ ኣላ ህንድን ቻይናን ካብቲ ዘሰሓሒበን ዶባትን ወታደራትን ከፈናትታ ጀሚረን ክልቴን ሃገራት ዝሓለፈ ወርሒ ኣብ ሽንጥሮ ጋልዋን ዝበሃል ምብራቃዊ ላዳክ ተጋጭንስ ብርክት ዝበሉ ወታደራት ተቐቲሎም እዮም ሕጂ ግን ድሕሪ ዘካየድኦ ተደጋጋሚ ልዝብ ሰላም ወታደራትን ካብቲ ኣሰሓሓቢ ቦታታት ክስሕባ ጀሚረን ኣለዋ እዚ ስጉምቲ እዚ ሓቃውን ዘላቕን ምዃኑ ግን ተጸቢኻ ምርኣይ ይሓይሽ ይብል ገለ ብወገን ህንዲ ዘሎ ተዓዛባይ ኣብ ፓሪስ ዝርከብ ካብ ዓለም ዝዓበየ ቤተ መዘክር ስነ ጥበብ ብኸፊል ተኸፊቱ እቲ ሎቭረ ኣርት ሙዚየም ተባሂሉ ዝፍለጥ ቤተ መዘክር ካብ ዓለም ዝበዝሐ በጻሕቲ ዘለዎ ምዃኑ ይንገረሉ ብምኽንያት ለበዳ ቫይረስ ኮሮና ን4 ኣዋርሕ ተዓፂሩ ድሕሪ ምጽናሕ ሎሚ ሰኒ ክኽፈት ጀሚሩሎ እቲ ቤተ መዘክር ኣብዘን ዝሓለፈ 4 ኣዋርሕ ጥራሕ $45 ሚልዮን ከም ዝኸሰረ ዳይሬክተር እቲ ቤተ መዘክር ገሊጹሎ ሎቭረ ኣርት ሙዚየም ከም ሞናሊሳ ዝበሉ ናይ ዓለምና ዝዓበዩ ስራሓት ጥበብ ዝርከብዎ ምዃኑ እውን ተፈሊጡሎም ህንዲ ሎሚ ሰኒ ልዕሊ 23,000 ሓደሽቲ ተታሕዙ ብምፍላጥ ንሩስያ ሓሊፋ ሳልሰይቲ ኮይና ብኮሮና ቫይረስ ድሕሪ ዩናይትድ ስቴትስን ብራዚልን ህንዲ ኣህጉራዊ መገሻ ዓፅያቶላ ዘቤታዊ ቱሪዝም ግን መንግስቲ ቀስ እናበለ ከፊትዎ እዩ ንኢኮኖሚ ንምሕዋይ ብዝብል መንግስታት ዝተፈላለያ ሃገራት ብዛዕባ ግብረ መልሲ ኮሮና ቫይረስ ኣብ ዝሸቕለሉ እዋን ካብ 22 ሃገራት ዝተዋፅኡ ሳይንቲስታት ድማ ውድብ ጥዕና ዓለም ብዛዕባ ዝርግሐት ቫይረስ ዘሎ ክውንነት ክሕብር ይሓትለው እቶም ሳይንቲስታት እቲ ቫይረስ ኣብ ኣየር ክጽምበር ከም ዝኽእልን ንኣሽቱ ንጥረ ነገራት ንሰባት ክሕምሙ ከም ዝኽእሉን መረዳእታ ኣለና ይብለው እዚ ድምፂ ኣሜሪካ እዩ ፕሬዚደንት ትራምፕ ነቲ ኣብ ደቡባዊ ግዝኣታት ዳግም ዝተወልዐ ለበዳ ኮሮና ቫይረስ ጉድኣት ዘለዎ ኣይኮነን ክብሎ ከሎ ሰበስልጣናትን ግዝኣታት ድማ በቲ ሓድሽ ቁፅሪ ይሻቐሉሎ ከንቲባ ከተማ ፊኒክስ ኣሪዞና ከይት ላሮጎ ከባቢያዊ ኣብያተ ንግድና ተሓዊኽና ኢና ከፊትናዮ ሕጂ ኣብ ቅልውላው ንርከብ ኣለና ኢላ ካብ 1.7 ሚልዮን ህዝብታ ከተማ 59,000 መትሓዞም ድሕሪ ምሕባር ዩናይትድ ስቴትስ መብዛሕትኦም ኣብ ደቡባዊ ግዝኣታት ዝኾኑ ኣብዚ ሒደት መዓልታት ልዕሊ 50,000 ሓደሽቲ መዝጊባ ኣላ እተን ከም በዓል ኒውዮርክ ዝበላ ዝያዳ ተሃስየን ዝነበራ ግን ሕጂ ውሑድ ቁፅሪ እየን ዝሕብራ ዘለዋ መንግስቲ ኣፍጋኒስታን ኣብቲ ምስ ጣሊባን ዝገበሮ ስምምዕ ምልውዋጥ እሱራት 600 ዝኾኑ ፍሉይ ገበን ዝፈጸሙ እዮም ብዝብል ከም ዘይፈትሖም ኣፍሊጡ እዚኦም ካብ መንጎቶም ጣሊባን ዝሓተቶም 5,000 ክኾኑ ከለዉ ሕጂ መንግስቲ ኣፍጋን እዚኣቶም ተታሒዞም ዘለው ኣባላት ጣሊባን ስለ ዝኾኑ ዘይኮነስ ኣብ ዝተፈላለየ ገበናት ስለ ዝተሳተፉ እዮም ኢልዎም ኣሎም ብመሰረት እቲ ውዕል ጣሊባን እውን 1,000 ወታደራት ኣፍጋን ክፈትሕ ኣለዎ እንተኾነ ሕጂ መንግስቲ ኣፍጋን ክፈትሖም ዘይክእል ኣለዉ ብምባሉ ነቲ ስምምዕ ሰላም ከየተሓናኽሎ ተሰጊኡሎም ተዓዋቲ ኦስካር ኢጣልያዊ ኣዋሃሃዲ ሙዚቃ ኤኒዮ ማሪኮኒ ኣብ መበል 91 ዓመት ዕድሚኡ ሎሚ ሶኒ ኣብ ሮማ ዓሪፉሎ ንሱ ንልዕሊ 400 ሲነማታት ሙዚቃ ዘዋሃደ ናይ ዓለምና ፍሉጥ ኮምፖዘር ክኾን ከሎ ከም በዓል The Good, The Bad and The Ugly Once Upon a Time in America ዝበሃላ ፍሉጣት ሙዚቃታት ዘፍረየ እዩ ኣብ 2016 ድማ ተዓዋቲ ሽልማት ኦስካር ኮይኑ ኣብ ዩናይትድ ስቴትስ ዝወሃብ ዝዓበየ ሽልማት ክእለት ሙዚቃ መወዳእታ ዕዳጋታት ኣክስዮን ዓለምና ብኣወንታ እዩ ተሲኡ ውዒሉ ሽሕኳ ኣብ ዩናይትድ ስቴትስ ዝንህር ዘሎ ሓድሽ ኮሮና ቫይረስ ሻቕሎት እንተወሰኸ ኢንቨስተራት ግን ዕሽስ ዝበልዎ ይመስሉ ናይ ለንደን FTSE ብ1.9 ሚእታዊ ናይ ፓሪስ CAC ናይ ፍራንክፈርት ዳክስ ብ1.7 ሚእታዊ ወሲኹሎ ኣብ እስያ እውን ከምኡ ናይ ቶኪዮ ኒኬይ ብ1.8 ሚእታዊ ናይ ሆንግ ኮንግ ሃንግ ሰንግ ብ3.9 ሚእታዊ ናይ ሻንጋይ ኣክስዮን ድማ ብ5.7 ሚእታዊ ወሲኹሎ ኣብዚ ኣብ ዩናይትድ ስቴትስ ዋጋ በርሚል ነዳዲ ብዙሕ ከይተቐየረ $40 ውዒሉ ኣብ ዓለም ለኸ ድማ $43 ክሽየጥ ውዒሉ ናስዳክን ዳውን እውን ዕዳጋታቱ ብምኽሰብ ጀሚሩ ዘሎ ኣብዚ ኣብ ዩናይትድ ስቴትስ ዜና በዚ ፍጸም
ናመስግነካ ተወልደን ዜና እዚ ሬድዮ ድምፂ ኣሜሪካ እዩ። ኣብ ኢትዮጵያ ቅትለት ህቡብ ድምፃዊ ሃጫሉ ሁንዴሳ ስዒቡ ብዝተላዓለ ጎንፂ ኣብ ክልል ኦሮሚያ 156 ሰባት ኣብ ከተማ አዲስ አበባ 10 ሰባት بدمرو 166 ሰባት ከም ዝተቆትሉ ኮሚሽነራት ፖሊስ ክልል ኦሮሚያን ከተማ አዲስ አበባን ገሊጾም በኻል ወገንካ ኣብ ልዕሊ ኣባላት ሓደ ብሄር ዮም ዝተባሃሉ ዜጋታት ዝዓለመ መጥቃዕቲ ተፈጺሙ ቁጥሮም ዛጊድ ዘይተፈልጠ ኢትዮጵያውያን በአሰቃቂ ሁነታት ተቀቲሎም ክብሉ ካብቲ መጥቃዕቲ ተሪፍና ኢና ዝበሉ ነበርትን ቪኦኤ ገሊጾም ኣለዉ ብዝተኣሳሰረ ዜና ኣብዚ ተግባር ተሳቲፎም ተባሂሎም ዝተጠርጠሩ 200 ዝኾኑ ሰባት ኣብ ትሕቲ ቁጥጥር ከም ዘውዓለውን መንግስቲ ኣፍሊጡሎም ጽዮን ግርማ ንዘዋደደ ተጸብጻብ ገብረ መድህን ሒዝወሎም 22 سنة 2012 ዓመተ ምህረት ምሸት ኣብ አዲስ አበባ ከባቢ ገላን ኮንዶሚኒየም በዘይ ተፈልጡ ሰባት ዝተቃተለ ውሩይ ድምፃዊ ሃጫሉ ሁንዴሳ ሞት ሲዒቡ ኣብ ዝተፈላለዩ ከተማታት ክልል ኦሮሚያ ኣዝዩ ኣሰቃቂ ዝኾነ ኣገባብ ዝተፈጸመ ቅትለት ሙግዳል ኣካልን ወራርን ብዝለዓለ ደረጃ ንብረት ምቅጻልን ምፍጻሙ ጉድኣት ዝወረዶምን መሰኻኽርን ምዃኖም ዝገለጹ ንቪኦኤ ሓቢሮም ኣለዉ ስድሮኦም ኣብ ቅድሚኦም ከም ዝተቀትልዎም ዝዛረቡ ንብረቶም ዝተቃጸሎምን ብዘይ መጽለሊ ምትራፎም ዝገለጹን ኣብ ዝተፈላለዩ ከተማታት ዝርከቡ ብርክት ዝበሉ ሰባት ንሬድዮ ድምፂ ኣሜሪካ ቃሎም ሂቦም ኣለዉ ኣቶ ደረጀ ኣቦ ኣብ ዞባ ኣርሲ ካብ ከተማ ኣዳማ 16 ኪሎ ሜትር ርሒቓ ኣብ እትርከብ ከተማ ደራ ነባራ እዮም ንሶምን ቪኦኤ ዘዘራረቡን ካልኦትን ከም ዝበልዎ ምሸት 22 ሰነ 2012 ዓመተ ምህረት ሃጫሉ ሁንዴሳ ሟቱ ምስተሰምዐ ካብ በትሪ ጀሚሩ ክሳብ ብረት ዝተሓዙ ብዙሓት ሰባት መጥቃዕቲ ከም ዝተፈጸሙን መርሻ ደረጀ ዝተባሃሎም ወዲ 28 ዓመት ውላዶም ከም ዝተቃትሎምን ብሓዘን ይገልጹ ኣደ ዘይብሉ ውላደይ ኣዕብየ ምህንድስና ትምህርቲ ኣምሂረ ኣብ 2010 ዓመተ ምህረት ተመሪቑ ስራሕ ሒዙ 21 ሰነ 2012 ዓመተ ምህረት ክሓተን መጽዩ ንግሆ ሰዓት 9 ብኣሽሓት ዝቁጸሩ ሰባት መጽዮም ንገዛይ ወሪሮም ኣቃጺሎም ብድሕሪት ገዛይ ከሃድም ዘውፃእኽዎ ውላደይ ካብ ናይ ሰብ ገዛ ጎሲሶም ኣውፅኦም ቀቲሎምዎ እዮም ዝበሉ ንሶም እውን ፖሊስ በፂሖም ናብ ቤተ ክርስቲያን ከም ዘእትዎም ገሊጾም ኣለዉ ኣሽንኳይዶ ኣነ ወለደይ ይኹን ኣብ ሓጎይ ተወሊዶም ዝዓበይሉ ኣብዚ ኣብ ክልል ኦሮሚያ እዩ እውን ኢሎም ኣቶ ደረጀ 8 ኣባላት ስድራ ከም ዝመርሑ ዝገለጹ ንሶም ብዛዕባ ፖለቲካ ዝፈልጦ የብለይን ሓረስታ እየ ክብሉ ብምረት ገሊጾም ወዶም ዝተቃትለሉ ኣገባብ ኣዝዩ ዘስካሕክሕ ስለ ዝኾነ ብሬድዮ ንምቕራብ ከቢድ እዩ ካሊ ኣቶ መርኢድ ኣናጋው ዝተባሃሉ ነባሪ ከተማ ደራ ኣቦኡ ኣብ ቅድሚኡ ከም ዝተቃትልዎ ኣብ ልዕሊኡ እውን ጉድኣት ከም ዝወረደ ኣብዚ ሕዚ እዋን ድማ ኣብ ሕክምና ከም ዝርከብን ዝገለጸ ናይ 10ይ ክፍሊ ተምሃራይ እዚ መጥቃዕቲ ዝወረደና ብምንታይ ምዃኑ ኣይንፈልጥን ክብል ገሊጹ ኣቦኡ ናይ ብጽሕልና ስልኪ ናብ ኣኽበርቲ ሕጊ እንተቕረበውን ኣይተኣዘዝናን ብዝብል ከይመጹ ብምትራፎም ሒዞም ከም ዝቐተልዎም እናነብዒ ይዛረብ ሓፍቶም ንኣቶ መርኢድ በጃኹም ነዚ ግፍዕዚ ኣወገዱልና ክብላ እናነብዓ ተማሕፂነን ካሊእ ነባሪ እታ ከተማ እውን እዚ ስቂሉ ዝተፈጸመ ተራ ነገር ከይኮነስ ኮነ ተባሂሉ ብትልሚ ዝተፈጸመ እዩ ክብል ገሊጽሎ ኣመሓዳሪ ዞባ ኣርሲ ኣቶ ጀማል ኣልዩ ኣብቲ ዞባ ካብ ዝርከቡ 25 ወረዳታት ኣብ 6 ወረዳታት ብዝተፈጸመ ዘስካሕክሕ ቅትለት ህይወት 34 ሰባት ከም ዝጠፈ ገሊጾም እቲ ዝተፈጸመ ካብ ዓቕሚ ኣብቲ ከባቢ ዝነበረ ሓይሊ ፖሊስ ከም ዝነበረን ናይ ጸጥታ ኣባላት ሓዊሱ ከም ዝተቃትሉን ኣረጋጊጾም ኣለዉ ኣቶ ጀማል ከም ዝበልዎ ሞት ሃጫሉ ሁንዴሳ ምስተሰምዐ ካብ ፍርቂ ለይቲ ጀሚሩ መናእሰይ ተቃውሞ ምጾም ምጅማሮም ገሊጾም እቲ ህዝቢ ብሰላማዊ መንገዲ ሓዘኑ ገሊጹ ክምለስ እዩ ኢልና ሓሲብና ብዝኾነ ይኹን መልክዑ ክፍጸም ኣይነበሩን ንሕና እውን ሓዚና ኢና እቲ ህዝቢ ብዝኾነ ይኹን ንመንግስቲ ክቃወም ይኽእል እንተደልዩ ብኻልእ ኣገባብ እውን ክገልጽ ይኽእል እዩ ነቲ ህዝቢ ይውክል እዩ እንተዘይበልና እውን بقال ترى سلام حيلتاز تفسمه ነገር ግን አሕዚኑና እዩ ክብሉ ገሊጾም በፍጹም ህይወት ክጠፋ አይነበሮን ንብረትኩውን ከዓኑ አይነበሮን ኢሎም በሙሳ እዚ ቃለ መልልስ ክሳብ ዝግበር ኣብ ዘሎ ግዜ ኣብ 6 ወረዳታት ሓደ ፖሊስን ካሊ ሓደ ሚሊሻን ሓዊሱ 34 ሰባት ከም ዝተቃትሉ ኣረጋግጾም ኣለዉ እቲ ሕብረተሰብ ነቲ መጥቃዕቲ ንምክልኻል ጻዕሪ እንተገበረውን ካብቲ ናይቲ ሕብረተሰብ ይኹን ፖሊስ ዓቕምን ላዕል ከም ዝነበረ ሓቢሮም ዝተፈጸመ ቅትለት ኣብ ልዕሊ ሓደ ብሄር እዩ ዝብል ካብ ሓቀር ዝረሓቐ ምዃኑ ብምሕባር ከምዚ ኢሎም
الحزب بسلامة من قد حزنوا قالوا كمل سيء إلنا حسبنا بزخون يخون ملكوك في السماء نبرون نحنا ون حزيننا هنا الحزب بزخون يخون نمن قصي قوامي خيال انت دليو بخال أقباون كجلسي خالي نت حزبي يوكليو انت زي بنلاون بقالة سرى سلام حيلتاز تفسما نجرجن أحزين النعيو كبلو قاليسام بفتسم هو السبب كتف عين برون نبرتك ون كعنو عين برون إلى موسى زك على من اللسك ساب زكبر أبزل لجزء أبشدش تورطات حدا بوليسين كالي حدا ميليشيان حاوسو 34 سبات كم استقاتلوا أرجع سمالو التحبرات السبت نتمت أعتني من كل حال صحاري انت جبرون كابتنا يتحبرات سويخون بوليس عامل لعل كم زنا مرحب برام زتفصم قتلت قبل لي حدا بهري زبل كاب حق زرحه امخان بمحبار كم زيلهم ኦሮሞ ሞቷል ጉራጌ ሞቷል ከምባታ ሞቷል ትግራይ ሞቷል አማራ نسم عبز مطقعتي ኦሮሞ ሞይቲዩ ጉራጌ ሞይቲዩ ከምባታ ሞይቲዩ ትግራዋይ ውን ሞይቲዩ አምሐራይ ውን ሞይቲዩ እዚ ከመይ ገይርኻ እዩ ኣብ ሓደ ብሄር ተፈጺሙ ክበሃል ዝኽእል እዚ ኮነ ተባሂሉ ናብ ሓደ ጫፍ ንሙሳድ እዩ እዮም ዝበሉ እዚ ህዝብ እዚ ሓቢሩ ዝነብርን ዝተዋለደን በማሕበራዊ ርክባት ዝተኣሳሰረን ስለ ዝኾነ እዚ ክፍጸም ዘይነበሮን ዘሕዝንን ዘሕፍርን እዩ ኢሎም ኣለዉ ኣቶ ጀማል ክልላዊ መንግስቲ ኦሮሚያን ቤት ጽሕፈት ቀዳማይ ሚኒስተርን ኣብ ዝተፈላለዩ ከተማታት መጥቃዕቲ ከም ዝተፈጸመ ኣሚኖም ኣለዉ እቲ ተግባር ዝተፈጸመ ኣብ መንጎ ክልተ ብሄራት ጽልእን ግጭትን ብምልዓዓል ንኢትዮጵያን ምፍራስ ዝዓለሙ ኣካላት እዮም ክብሉ ድሕሪ እቲ ግጭት ጉጅለታት ከም ዘለዉ ሓቢሮም ኣለዉ መንግስቲ ነዚ ብቁልጥፍ ብምርዳእ ናብ ፌደራል ፖሊስን ሰራዊት ሓይልታት ምክልኻልን ምስ ሓይልታት ጸጥታ ናይቲ ክልል ብሓባር ናይ ምክልኻል ስራሕቲ ስለ ዝተሰርሐ እምበር ካብ ዝንላዕሊ ጥፍኣት ክወርድ ምነበረ ክብሉ ገሊጾም ኣለዉ ምክትል ፖሊስ ኮሚሽነር ክልል ኦሮሚያ ግርማ ገላን 145 ሰላማዊ ዜጋታትን 11 ኣባላት ጸጥታን ብድምሩ 156 ሰባት ኣብ ክልል ኦሮሚያ ከም ዝሞቱ ገሊጾም ፖሊስ ኮሚሽን አዲስ አበባ በወገኑ 8 ሲቪላትን ክልተ ኣባላት ጸጥታን ብድምር 10 ሰባት ከም ዝተቃተሉ ኮሚሽነር ኮሚሽን ፖሊስ አዲስ አበባ ጌቱ አርጋው ሓቢሮም በመግለጺ መንግስቲ ክሳብ ሕዚ በዝሒ ዝተቃተሉ ሰባት 166 በጽሕሎ እቲ መቅተልቲ ብቦምብ ጥይት ብእምንን ካልኦት ነገራትን ብዝተፈጸመ መጥቃዕቲ ምዃኑ ተፈሊጡሎ ኣብዚ ተግባር ተሳትፎም ዝተባሃሉ 12,000 ሰባት ኣብ ቁጽር ሙዓሎም መንግስቲ ፍሊጥሎ በሃለ ዜና ሞት ሃጫሉ ሁንዴሳ ስዒቡ ብዝተልዓለ ህውከት ኣብ ከተማታት ኣምቦ ነቀምት ግንቢን ሮ ጉድሩን ኣብ ዛመሰሉ ከተማታትን ናይ ምዕራብ ኦሮሚያ ከባቢታትን አንጻራዊ ሰላም ከም ዝተፈነ በአንጻሩ ድማ ብርክት ዝበሉ ሰባት ኣብ ትሕቲ ቁጽር ይውዕሉ ከም ዘለውን ሪፖርተርና ናኮር መልካ ገሊጽሎ ገብረ መድህን ካብ ዋሽንግተን ዲሲ نامسجنك هجبره زي راديو دمت أمريكا يوم بايتو خلال تجري أب عمتها وأخيبه حق مرجان متياش كوميشن مرجان أصدق لهم بزعبة زحبرتك هبنا ملقيتها أبسلك حزي له ملقيتها أنت يتحدش نجر بيت مغري كل تجري خام شيء زمان نبلا عصر الشعب سعودايو كابل كلام عبر كتنا مغدا متياج جميل لهم بيت مغري خاصة مع الجماعة لما عنسي وشيء لهم مسرت أرتكل المرأة كحيد زيتو سلم نسيت نايت كل المرأة وحسن نفسني بخول دما ناي مرأة مرجع نمبارن عاد زتشيو تقريبا توسقي كوميشن مرجع كل التجرين نمتياز زوج عادو أول أكتيفيتي مخري زتشيو ما تدري أنهم كلهم عبيتي بدأتنا لمعانتي أكتيفيتي مخري تزينتين لهم بدأتهم أتي بكل بركين زتاش كوميشن أرتكل الذكر خطوة عينك مرتبات كان زفت سنيو تدرسنا يا حاضرين زملاتك نبتي دبي تبغى لما أرتكل الذكر بكل تأمينات راح نبر نخلص معنا زينا كعصر فقدر ذكرنا يا أواج كم زملاتك هنا في مرجع كوميشن ودبا بوليتيكان يتوسعون والكفتيات كان بالنسبة لكبات اليكورات والميزانات أرتكل الذكر بكل يكون عينك مرتبون كان زفت وكيتا أنه يقدر تحسب حقين سكان دمر لمرتا وكيتون يفرز يبليهم كلنا مرتا بتوسعي كباباوي ممادي تاقماي مرتاون تبحث سلطان فايبونه بتوسعون حزبه وسانه كان زفت سنية تزوات زملاقت نتكوميشن زمار خدمة بهزبي زيتوفا مقايلم بسيفيكن ويا محبرات يتحابا بروه زي دما مرأسا محبرات نتكلم يغارب
رقم مفرات كل المسؤول دبات بوليتيكا بحر المزفان نابع بيت مخري بحكي نتغربهم بيت مخري يدوما كان ذات دقوي في الوضع الزائنا في كوميشنر مكتل كوميشنر بتلو وقينهم أنا عاطل حوش رما حموش أولاد كان بتلو وزملات فقالي نت كوميشن زما هو سبات كمراتيون سبا حلو تسليم بدبا كان بسلت ببرك هاجر مرتان مكياف تكلم ونيرو بمخنات كورونا فيروسنا كان بتناوح تجليجي هذا كل برك ما مرتان تكايت لايك كل الجزاء والجبر حويسه فكرة ثلاثة ودبات مش حوحات حويس 4 ودبات مالتي زدقفوا إذا برك تجري مرتان مكياف أنا كل زركب ودبات كنا نتي مرتان مكياف ببرك كل ذكرهم من الخناقات كان ولا كلجي ما بتفكروا بكل بركي مرتان مكياف يشجع من قصة دوام لا تبع مكان حيث لكن يعني ملقيتها خالد بتوسخي كل نايك تشحن 10 تغلطن ويك أنا إذا عملت زي ناي صراحة فزعت مع جمجامون كم زجبرة قليل اللوس أصلزي تي ناي صراحة جمجامو كم يمثل زتقاسم قدلتات ويزي تجابروا زبالهم نجارات اللودو بالبندنة نكسر رسم حدا بس جبرتون جبرني كان ريبورت ناكل تشحن 10 تغلطن زبرة بلو نيريو وانا فكرة السلام مش بالمستحبار حلتي جبليا عبي إذا على جرمزل ألو عبي على ثم محلفو نايت السلام ملك الإنسان مخالف فكرة زريو حزب ما بسلام كل ما جاء صحته يخص من لو قبلهم دكتور بلوتيون أبو زربهم أفليتهم أبو خلتشون 10 تغلطن أبو فكرة بسرعة البحال ناي منجس الصحة مثل توصحي أو كل كابتفلا بأنفسات زناسو مسكعسات تفلا ليو نايد حنا السجاع نيرهم يبنعوا الناس ثلاثة أنيحوا كلهم توسع بلوتيون جليسهم أبو أمس دماء أبي شكا بصفحات سلعون وديموكراسيون الناس ثلاث كتحيشهم نيرهم كلهم جليسهم نجي تتحيز دماء تفلا بإمكانات المدردار مرزاك الناحتي لله وذي دماء أين أبداً حزب السجران بمرضى مرح سكمر يكلهم جليسهم زيون ما يدخل كل أكل كان زين أفلي تمام وثم بكثرة من حضار الزغرة وريك السلمة أولا كذي مثلي أبو جودة نايت كل فلا ناين بس ننتظر أبغى حرشة نايت مرتين نايت أنا ظفرات بحري نزيتال بمولئ بنتي كتب هو فيه لأنهم أصلا ظهر بعضهم ريبورتس. أبو خلل تقرأي أبو زعمة زيز الترأي سلامة وسلفتات ويتقاوم سلفتات نيرهم كسب من جدتات معتاو أنا ورد حتى خوان الكالوت إزاي عليهم تقيسهم دنيرهم. بحلال مثلاً ورد معقد مقام إذن على وجودة نيري في ورد معقد مقام جدا يلقى بستفلا ليو من جدد من أطراف الخلاص وطبعات بستفلا لي من جدد مثلا طبعاً نتفرع في محله كان حدوثة مخابن سنة وغميزا كل المنجستون عين الكتون كل المنجست بيت مخرون حكونا أبو كتر بيت إلني ورد معقد مقام في سرعة رميجي سرعة رميجي ورد معقد كون جدبو عاكي حزبي زمارته ببيت مخر وردات وسيله ما أكل ورداء يوسنبر كل يكون أخذ مع أكل زي وسنا سلوغنا زمارة كائدة تسكل يكون كلون مريفانين بتشكل بالمليان زي الحالكم تتواصل نجارات نتعلم ملقيتها ما بوهن ودينا بيت مخري خالي قدام إبراهيم وبسناي كل تشحن 10 سنة بجد عمتور إذا كان لكم أساس يلا تعاجرين عينيرنا عم نزتا كان يركبون حضرتها رخيص معنا أبو كل تشحن 10 سنة من جبت كل إبراهيم حتى تشوفونها نقولي خلتها بليون دولار نقديون كان زتا بجد يتجلي يلا كل 11 بليون دولار هذا من جبت كيسان بديهم ما ترى هذا مقامي كان تعاجر خطايا حضرتها بالمناطق بيت مخري عبناي إكسبرت بداي واستخدموا نايتكلم ميديا ناي أوديتن عصر حقدات نوون رأيو كان جت بغاي برخنا حبريكا زملاء وديهم ديم أخيبهم ويس جنا يدلو ملقيتها لو مشت كان وداع زمن حبريكا هالرأي من البكال حدش نقدر نتهالي دما تملسنا تصبح نرأي زهور ملقيتها تصبحها كم على أزي مسكنا كي غني لي أنا غني لي راديو دمص أمريكا نسمناوي سبورتاو صبصاب ناب بتر سلطان كنحلفينا كما يكنهم كما يوعكم كوراتنا لومي سوني زدالنا لكم سبورتاوي زينا خنصبعكم رود to
to Tokyo ለቶኪዮ ዝወስድ ጎዳና ኢልና ተርጉምና ኣለና ዓለም ለኸ ፌደሬሽን አትሌቲክስ ኣብ ዝቐረባ መግለፂ ዘውፅኦ ኣርእስቲ እዩ ዓላማት መግለፂ አትሌታት ሃገራት ናብቲ ንዓመታ ኣብ ቶኪዮ ጃፓን ዝካየድ ውድድራት ኦሎምፒክ ክሳተፉ ንዝደልዩ ማለት እዩ አትሌታት ዝተፈላለዩ ሃገራት ትፅቢት ዝግበረሎም ማዕቀኒ እንታይ ከም ዝኾነ ንምንፃር ብመሰረት እቲ እዋናዊ መግለፂ እቲ ብሰንኪ ቫይረስ ኮሮና ብሓደ ዓመት ዝተናውሑ ውድድራት ኦሎምፒክ ብሕልፊ ኣብ አትሌቲክስ ክሳተፉን ድልየት ንዘሕደሩ ስፖርታውያን ክጥቀምሉ ዘለዎም መምርሕታት ኣገባባት ብመርበብ ሓበሬታ ዘርጊሑሎም ኣሎ ብዓይነታት ውድድር ሃገራትን ደረጃ መጻረይን ዝተኸፋፈለ እቲ መምርሒ ሕድሕድ ዓይነት ውድድራት ዝጅምረሉን ዝዛዘመሉን ግዜ እውን ኣነፂሩ ኣሎ እቲ ኣብ ዝቐረባ ዝተዘርግሐ መምርሒ ምትግባር ዝጀመረ መጻረይ ውድድራት ኦሎምፒክ ቶኪዮ 2020 ኣመልኪቱ ነይሩ ነቲ ሓድሽ መርሃ ግብሪ ብዝጥዕም መገዲ እውን እዩ ተቃኒዩ ክሳብ ናይ ሎም ዘበድ ውድድራት ኦሎምፒክ ከም ዝተናውሐ ዝተገለጸሉ ግዜ ማለት እዩ ቀጻሊ ውድድራት ኦሎምፒክ ቶኪዮ ካብ 23 ሓምለ ክሳብ 8 ነሓሰ ንዓመታ ማለት እዩ ኣብ ቶኪዮ ጃፓን ከም ዝካየድ ተወሲኑ ኣሎ እንተኾነ አትሌታት ናብ ውድድራት ኦሎምፒክ ዝበቕዕሉ ኣገባብ ሎሚ እውን ኣይተቐየረን ብቕዓት ምዃኖም ዝተረጋገጸሎም አትሌታት ናብቲ ናይ ንዓመታ ዝካየዱ ውድድራት ኦሎምፒክ ቶኪዮ ተቐባልነት ዛጊድ ረኺቦም እዮም ማሕበር ፌደሬሽንን ኮሚቴ ኦሎምፒክን ሃገራት ዝመርፅዎም ሓደሽቲ አትሌታት እውን ኣካል ኣብቲ ንዓመታ ዝካየዱ ውድድራት ክኾኑ ትፅቢት ኣሎ ይብል እቲ መግለፂ እዚ ከምዚ ኢሉ ከሎ ቫይረስ ኮሮና ኣብ ዝተፈላለዩ ሃገራት ዝተፈላለዩ ጉድኣት ኣብ ዘውረደሉ እዋን ናብ ኦሎምፒክ ዝግበሩ ምቅርራባትን ልምምዳትን ዘህልዎም ጽልዋታት ክፈላለ ይኽእል እዩ ኢሉ ዝኣመነ ዓለም ለኸ ኮሚቴ ኦሎምፒክ ኩሎም ዓይነታት ውድድራት ካብ ዝሓለፈ ሚያዝያ ክሳብ ናይ ቅድሜና ሓዳር ንኽቋርፁ ከም ዝወሰነ ይዝከር ናብ ካልኦት ስፖርታዊ ዜናታት ክንሰግር ኩዕሶ እግሪ ክለባት ሃገራት ኣውሮፓ ብሰንኪ ቫይረስ ኮሮና ንሰለስተ ኣዋርሕ ተኣጓጊሉ ዝቐነየ ግጥማት ኩዕሶ እግሪ ቀፂለናሉ ኣለዋ ካብ ፕሪምየር ሊግ ዓዲ እንግሊዝ ክንጀምር መግለፂ ኣይተረኸበሉን ኩነታት ፕሪምየር ሊግ ዓዲ እንግሊዝ እንተበልና ምግናን ኣይኮነን ቅድሚ መዓልትታት 8 ግጥማት ተሪፍዋ ከሎ ሻምፒዮን ንዝኾነት ሊቨርፑል 4-0 ዝቐፅዓታ ጋንታ ማንቸስተር ሲቲ ተገልቢጣ ትማሊ ብሳውስ ሃምፕተን 1-0 ተሳዒራ ኣላ ግርቢት እዩ ማንቸስተር ሲቲ እታ ምስ ሊቨርፑል ተጋጢማ ዝተዓወተ ድያ ወይስ እታ ምስ ሳውስሃምፕተን ተጋጢማ ዝተሰዓረት ንዓና ንጹር ኣይኮነን ዘሎ እቲ ናይ ትማሊ ግጥም ብናይ ማንቸስተር ሲቲ ጸብለልታ እዩ ጀሚሩ ተዛዚሙ 74 ሚእታዊ ሲቲ 26 ሚእታዊ ሳውስሃምፕተን ንኩዕሶ ተቆጻጺረን ነይረን ከምኡ ኮይኑ እውን 3 ነጥቢ ሓፊሳ ካብ ሜዳ ዝወፀት እታ ሙሉእ ግዜ ዝተጠቃት ጋንታ እያ አላሚ ሲቲ ጋርዲዮላ ሕጉስ ኣይነበረን صدق أوسط بريمير ليج شامبيونا ليفربول 89 مانشستر سيتي 66 ليستر سيتي 58 تشيلسي 57 مانشستر يونايتد 55 وولفز 52 أرسنال 49 شيفيلد يونايتد 48 حيثاً كاب قدامي كسابتاش أي تسرعنا الله نابلا ليغا خنسقر أولا ليغا قدمو زسرع زينا كوخب تسلافاي غانتا بارسلونا أرجنتينا وليونيل ميسي ካብ ጋንትኡ ክሰናበት እዩ ዝብል ዘይተረጋገፀ ወረ ምሕር ዝተጠናኸረሉ ሰሙን ኮይኑ ሓሊፉሎ ሜሲ ብዛዕባ እቲ ይስማዕ ዘሎ ወረ መረጋገፂ ንክህብ ተሓቲቱ ግዚኡ ኣይኮነን ትኹረተይ ኣብቲ ይቕፅል ዘሎ ግጥማት ንፅዋዕ ምስ ሪያል ማድሪድ ተተሓሒዝና ስለ ዘለና ተፀበይኑ ዝዓይነቱ ግብረ መልሲ ሂበሎ ሜሲ ዝሃቦ መልሲ ግና ነቲ ወረ ናብ ርግፀኛነት ኣሰጋጊርዎ ሓላሊኽዎ 6 ግዜ ተሸላማይ ባሎን ዲዮር ዝኾነ ሜሲ ናበይ ገጹ የብል ይኾን ንጹር መልሲ የለን ግና ማንቸስተር ሲቲን ኢንተር ሚላንን ክዕድቆ እየን ተባሂለን ይጥርጠራ 10 ዓመት ምስ ባርሴሎና ጸኒሑ ኣሎ ሊዮነል ሜሲ صدق لا ليغا قام زحبرو نايلوم زبن صوع لا ليغا ويكا ريال مدريد ويكا بارسا حدينا يحلفن مونغو الناير 4 نقطات فلالات يزولو ريال مدريد 77 بارسا 73 اتلتيكو مدريد ريحا ابسسان كلتن
امباركس كبرات تعذبتنا نزعل استدالو مدب نز تخاتلكم ويمثل نيرو اب قراربا نايز مدب ويكا كال حسابا رئيتون مزل وكم اب كومنت صحافنا نابكارو تحاتنا اشير بمهال اب سوحلنا حابيرنا علتاو فصامتات اندا تخاتلنا اب مسلان بهيلن تغرينيا زلنا فلتتنا عبي ملقتنا يو كسام موداتا مدبنا حبيركمنا سلصنحكم نمسكن اب ناي صباح مدبنا داغ ماي كساب نرهب سسنايو